130 million people, but not a single port. Our growth blocked before it even begins. That's a problem we face. History closed the door. We once touched the Red Sea. Politics took it away. Ethiopia still pays the price. Every import, every export must pass through another country. Ethiopia moves, but slowly. Economic chains. Landlocked means ጀነራል ጻድቃን አርቲክል እንትን አድርጓል። ሪፖርተር ላይ ይመስለኛል። ሪፖርተር እንግሊዝኛ ላይ በኤርትራ ላይ ነው። የአቋም ለውጥ አሳይቷል። የአቋም ለውጥ አሳይቷል። ኤርትራ የምስራቅ አፍሪካ ሰላም የሚያገኘው በትግራይ ላይ የትግራይ ሪፎርም እና የኤርትራ ሪፎርም ከተፈጸመ ብቻ ነው ብሎ አርቲክል ጽፎ ነበር። ደሞዝ ይከፈል፣ ደሞዝ ይከፈል፣ ላባችን ይከፈል፣ ላባችን ይከፈል፣ ላባችን ይከፈል። ቼክ ይቁም፣ ቼክ ይቁም፣ ቼክ ይቁም፣ ይቁም። ትግሉ ሰላማዊ መሆን አለ። ነገር ግን ስልጣኔ አደጋ ውስጥ ሊወድቅ ነው ብሎ ወይም ደግሞ የህዝቡን ጥያቄ ሁልጊዜ እንደሚፈርጀው መንግስት የመገልበጥ ምናምን የሚል ሰበብ ወይም ታርጋ እየለጠፈ ሰዎችን ማሰር፣ በሰዎች ላይ እርምጃ መውሰድ ሲጀምር ግን አጸፋ ሊመጣ እንደሚችል ከህዝብ ማወቅ አለበት። በተለይ በጀንዚ ሙቭመንት ሲቪሊያን ብቻ አይደሉም። ክብድ ዝበለ ናይ ህልውና፣ ህወሓት ኣብ ክብድ ዝበለ ናይ ህልውና ሓደጋ እዩ ኣትዩ። ክብድ ዝበለ ፀገም እዩ ገጢሙና። እቲ ፀገም ብሓንሳብ ዱብ ኢሉ ዝመፀ ነገር ኣይኮነን። በብእዋኑ ንዝረኣዩ ፀገማት እንዳተቓለስና እናቃለልናዮ እናኣለናዮ ስለ ዘይመፃና ተዋህሊሎም ተዋህሊሎም ተኣጂሉ ነቲ ውድብ ኣብ ኣፍ ደገ ምፍራስ ዳርጋ። Politics took it away. Ethiopia still pays the price. Every import, every export must pass through another country. Ethiopia moves, but slowly. Economic chains. Landlocked means ዘ ሪፖርተር ኣብ ዝሃቦ ሰፊሕ ትንታነ፣ ቀይሕ ባሕሪ ንቁጠባታት ኤሽያ፣ ኣፍሪቃን ኣውሮፓን ዘራኽብ ኣዝዩ ወሳኒ ናይ ባሕሪ ነጥቢ ከም ዝኾነ፣ ንኣስታት 12 ክሳብ 15 ሚእታዊ ካብ ኩሉ ኣህጉራዊ ንግድን ኣገደስቲ ዲጂታላዊ ትሕተ ቅርጽን ከም ዓለማዊ ቁጠባዊ መንገዲ ኮይኑ የገልግል ይብል። ተዛማድነት ናይዚ ባሕራውን ንግዳውን ካንሸሎ ኣብ ግዜኡ እናወሰኸ ስትራቴጂካዊ ዓለምለኻዊ ትርጉም ሙሉእ ሜዳን ቀይሕ ባሕርን ከዕቢ ምዃኑ ዘእምት እቲ ጀነራል፣ ኣብ ቀረባ እዋን ብናይ ውክልና ግርጭታትን መሰረታዊ ዞባዊ ንሕንሕ ዝድርኹ ናብ ዘይምርግጋዕ ምውራዱ ንዓለምለኻዊ ቀረብ ሰንሰለታት መሰረታዊ ሓደጋ እዩ። ድሕነት ከምኡውን ምርግጋዕ እውን ብተመሳሳሊ ከቢድ ጽልዋ ይህልዎ ይብል። ነዚ መተካእታ ዘይብሉ ሜዳ ወይ ድማ መስመር ቀይሕ ባሕሪ ንምውሓስ እቲ ሕጂ ዘሎ ዜሮ ድምር ዳይናሚክስ ንሓድሽ ርጉእን ዞባውን ሚዛን ንምድጋፍ ክተርፍ ኣለዎ ይብል። እዚ ጽሑፍ እዚ ንዓውዲ ቀይሕ ባሕሪ ዝገልጹ ወሰንቲ ረቋሒታት፣ ዓለማዊ ትርጉሙ ዘየረጋግዕ ውጽኢት ምብስባስ መንግስታት፣ ከምኡውን ህላወኣዊ ድልየታት ናይታ ዝዓበየት ሃገር ቀርኒ ኣፍሪቃ ዝኾነት ኢትዮጵያ ዝምርምር ከም ዝኾነ ይገልጽ። ንሓያል ዘመናዊ ዝገብር ኣድላይነት ኢትዮጵያን ነባርን ክትግምቶ ዝከኣልን ተበጻሕነት ባሕሪ ዘወሃድ ፖለቲካዊ ስፍራ እቲ ዝያዳ ተግባራዊ ዝኾነ መንገዲ ንነዊሕ እዋን ዝጸንሕ ምርግጋዕን ዘላቒ ዓወት መንገዲ መጻኢ ምዃኑ ይሙገት። ቀይሕ ባሕሪ ይብል ጀነራል ጻድቃን፣ ዓለማዊ ቁጠባውን ዲጂታላውን ሻምብቆ ስትራቴጂካዊ ዋጋ ቀይሕ ባሕሪ ዘይደራደር ምዃኑ ብምግላጽ፣ ኪኖቲ ሊንክ ዓለማዊ ንግዲ ዘለዎ ተራ መተካእታ ዘይብሉ ዲጂታላዊ ካንሸሎ ምዃኑ እውን ይሙገት። ትሕተ ባሕሪ ሰፊሕ ጽቕጥቅጥ ፋይበር ኦፕቲክ ገመዳት ዝእንግድ እዩ ቀይሕ ባሕሪ። መዓልታዊ ብትሪልዮናት ዶላር ዝግመት ሓበሬታ ፋይናንሳውን ንግዳዊ ንጥፈታትን በቲ መስመር እሱ እዩ ዝሓልፍ። ኣብዚ ዝኾነ ይኹን ምዝንባዕ ንግዳዊ ዕንቅፋት ጥራይ ዘይኮነ፣ ብሓንሳብ ኣብ ዓለማዊ ምትእሳር ፋይናንሳዊ ድሕነት ዝፍጸሙ መጥቃዕትታት እውን ትርጉም ዘለዎ እዩ። እዚ ጂኦግራፊ ነተን ሰለስተ ኣህጉራት ዘራኽብ፣ ካብዚአን እተን ክልተ ኤሽያን ኣፍሪቃን ብቕልጡፍ ዝዓብያ ዘለዋ ኮይነን፣ ልዕሊ ፍርቂ በዝሒ ህዝቢ ዓለም ዘለወን፣ ነቲ ዞባ ኣብ ሕምብርቲ ዓለማዊ ትንበያ ሓይሊ የቐምጦ። ጀነራል ጻድቃን አርቲክል እንትን አድርጓል። ሪፖርተር ላይ ይመስለኛል። ሪፖርተር እንግሊዝኛ ላይ በኤርትራ ላይ ነው። የአቋም ለውጥ አሳይቷል። የአቋም ለውጥ አሳይቷል። ኤርትራ የምስራቅ አፍሪካ ሰላም የሚያገኘው በትግራይ ላይ የትግራይ ሪፎርም እና የኤርትራ ሪፎርም ከተፈጸመ ብቻ ነው ብሎ አርቲክል ጽፎ ነበር። ለውጭ አርቲክል አዘጋጅቶ ጽፎ ነበር። ከዚህ በፊት ነው። ልክ ከትግራይ ሻዕቢያ መጣብን ምናምን ብሎ ከነጌታቸው ጋር አዲስ አበባ ከሄደ በኋላ የጻፈው አርቲክል ነበር። ኤርትራ ሪፎርም ማድረግ ተገቢ ነው። የትግራይ ሪፎርምና የኤርትራ ሪፎርም ማለት ህወሓትን ማጥፋትና ህዝባዊ ግንባርን ማጥፋት ማለቱ ነው። ምንም ጥርጥር ሪፎርም ማለት እሱ ማለት ነው። የእነሱ ቋንቋ ነው ይገባኝ፣ በደንብ አድርጌ አውቀዋለሁ። ሪፎርም የሚሉት እሱን ነው። እንግዲህ ህዝባዊ እምቢተኝነት ሲባል ህዝባዊ አመፅ አለ። በመላው ዓለም የሚካሄዱትን እርምጃ ይወሰዳል። መቼም የተቆጣ ማህበረሰብ በመንግስት ንብረቶች ላይ፣ መኪኖች ላይ እንዲህ አይነት እርምጃ በመውሰድ የኃይል ደሞዝ ይከፈል፣ ደሞዝ ይከፈል፣ ላባችን ይከፈል፣ ላባችን ይከፈል፣ ላባችን ይከፈል። ቼክ ይቁም፣ ቼክ ይቁም፣ ቼክ ይቁም፣ ይቁም። ሌባ ከም ትሪእዎ ዘለኹም ናይ ህዝቢ ምልዕዓል ኣብ ብዙሕ ዞባታት ናይ ኢትዮጵያ ይረአ ከም ዘሎን ደሞዝ ይወሰኸልና፣ ደሞዝና ጠጠው ኢሉ ዘሎ ይወሃበና ዝብል ዘረባ እዩ። እቲ ተቃውሞ ዝመፅእ ዘሎ ድማ ካብ መነባብሮ ከቢድና ጥራይ ዘይኮነስ ዝግብኣና ረሃፅናን ገንዘብናን ይወሃበና እዮም ዝብሉ ዘለዉ። ብሰንኪ እቲ ዝቕባበን ካልእን ፀገምን ተፈጢሩ ዘሎ ሽግር ግምት ገይሩ እቲ መንግስቲ ወሰኽ ይገበረልና ገለ ዝብል ጥራይ ዘይኮነ ደሞዙ ዘይወሃብ ሰራሕተኛ ብዙሕ ከም ዘሎ እዩ ዝንገር። ስለዚ እቲ ተቃውሞ ዝብገስ ዘሎ እቲ ክንውስኸልኩም ኢና ዝበልኩምና ደሞዝ ሃቡና ጥራይ ዘይኮነ እቲ ዝወሃበና ዝነበረ ናይ ቀደም ገንዘብ እውን ይወሃበና ስለ ዘየለ ንሱ ይወሃበና ዝብል እዩ። እሱ ድማ ብብልሽውናን ብግዕዝይናን ብዙሕ ፀገማት ከም ዘሎ ጀዋር ድማ ቤላ ገይሩ የንበድብዶም ከም ዘለ ተረዲእዎም ኣሎ። ኩሎም ድማ ንጀዋር ኣታክ ክገብሩ ጀሚሮም ኣለዉ። ከም ትሪእዎ ዘለኹም ነቲ ጀዋር ዝገብሮ ዘሎ ነገር ተረዲእዎም ኣሎ። እዛ ጉዳይ እዚኣ ጀዋር ኤክስፐርት ናታ እዩ። ቀስቂሱ ቀስቂሱ ናብ ህዝቢ ከላብዓ ከም ዝኽእል ግን ጀዋር በይኑ ጥራይ እውን ኣይኮነ። እቲ ናይ ኣምሓራ ናይ ፋኖ ቃልሲ ብወግዒ ዝፅውዖ ዘሎ እዩ። ናይ ኣምሓራ ሚድያ ድማ ነቲ ፓብሊክ ዲስኦቢዲየንስ ዝበሃል ህዝቢ ተላዒሉ ነቲ ስርዓት ተቃውሞ ንከስምዕ እቲ ዝዓበየ ነቲ ስርዓት ክቕይሮ ዝኽእል እዩ። ጀዋር ናይ ብዙሓት ሰባት ካብ ዝተፈላለየ ቦታ ዝህብዎ ፅሑፋት፣ ቪድዮታት፣ ስእልታት እዩ ዘውፅእ። ስለዚ ነቶም ከምኡ ዓይነት ዝገበሩ ወይ እውን ክገብሩ ይኽእሉ እዮም ዝበሎም እቲ ብልፅግና እናወሰደ እናጨወየ ይኣስርን ይስውርን ከም ዘሎ እዩ ዝንገር ዘሎ። ምክንያቱ ነዚ ሕቶ ናይ ህዝቢ ንክምልሶ ድሌት ከም ዘይብሉ፣ ድልውነት ከም ዘይብሉ እዩ ዝንገር ዘሎ። ብርግፅ ከምኡ ዓይነት ባህሪ ከርኢ ከም ዝኽእል ንማንም ዝገርሞ ኣይኮነን። ከምኡ እውን ኣብ ደቡብ ኣፍሪቃ ንሱ ከምዚ ኣብ G20 ምስ ብዙሓት መራሕቲ ይራኸብ ኣለኹ ኣብ ዝብለሉ ዝነበረ ካልኦት ድማ ነቲ ኩነታት ናቱ የንብብዎ ስለ ዘለዉ ድሮ ሰላማዊ ሰልፊ ኣብ ደቡብ ኣፍሪቃ ተኻይዱ። ሲባል አመፅ ብሎ እንደው እርምጃ የሌለው ነገር ልናስብ አንችልም። አመፅ ትግሉ ሰላማዊ መሆን አለ። ነገር ግን ስልጣኔ አደጋ ውስጥ ሊወድቅ ነው ብሎ ወይም ደግሞ የህዝቡን ጥያቄ ሁልጊዜ እንደሚፈርጀው መንግስት የመገልበጥ ምናምን የሚል ሰበብ ወይም ታርጋ እየለጠፈ ሰዎችን ማሰር፣ በሰዎች ላይ እርምጃ መውሰድ ሲጀምር ግን አጸፋ ሊመጣ እንደሚችል ከህዝብ ማወቅ አለበት። በተለይ በጀንዚ ሙቭመንት ሲቪሊያን ብቻ አይደሉም ሰልፊ ስምረት ኣብ ልዕሊ መንግስቲ ፌደራል ተሪርን ቀዋምን ዝኾነ መግለጺ ኣጠንቂቑ ኣውፂኡ ኣሎ። ሕዳር 10 2018 ምስ ምጅማር በረራ ነፋሪት ካብን ናብን ኣዲስ ኣበባ ሑመራ ተኣሳሲሩ ዝተረኣየ ጅምር ሰላም ዝዘርግ ተርእዮም ክእረም ፓርቲ ስምረት ብህፁፅ ፃውዒት ኣቕሪቡ። እቲ ፓርቲ ኣብ ዘውፅኦ ሓዱሽ መግለጺ ብመሰረት ውዕሊ ፕሪቶርያ ብግዝኣታዊ ሓድነት ትግራይ ዝግበር ዋጋ ዕዳጋ ተቐባልነት የብሉን ክብል ብግልፂ ኣስሚሩሉ። ስለ ዝኾነ ኣብቲ ዕለት ዝነበረ ዘራጊ ሰላም ተርእዮ በዓል ቤት ውዕሊ ስምምዕነት ዝኾነ መንግስቲ ፌደራል ክእርሞ እዩ ፓርቲ ስምረት ፃውዒት ኣቕሪቡ ዘሎ። ውድብ ዲሞክራሲያዊ ስምረት ትግራይ ስምረት ስምምዕነት ፕሪቶርያ ብዘይምሽራፍ ንክፍፀም በብእዋኑ ብዝረኸብናዮ ኣጋጣሚታት ኩሉ ጽኑዓት መርገፂታትና እናገለጽና መጺና ኢና ዝበለ እቲ መግለጺ፣ ስምምዕነት ፕሪቶርያ ተፈጢሩ ዝነበሩ ኩሎም ዓይነት ተጻብኦታት ብመሰረት ሕገ መንግስቲ ክፍትሑ ዕድል ዝሃበ ታሪኻዊ ስምምዕነት ምዃኑ ደጊሙ ዘኻኺሩ። ይኹን እምበር ይብል እቲ መግለጺ፣ ብዚ ዘይተሓጎሱ ናይ ውሽጥን ናይ ደገን ኣካላት እናገብርዎ ብዝመጹን ይገብርዎ ብዘለዉ ጻዕሪ እዚ ስምምዕነት ድምፂ ከይስማዕን ዓበይቲ ናይ ፌደራል ምትእሳራትን ካብ ምግባር ብዝዘለለም ተፅቢት ዝተገብረሎም ውፅኢታት በብእዋኖም ክምዝገቡ ኣይከኣልን እዮም ኢሎም። ነዚ ስምምዕነት መሰረት ገይሩ ኣብ ሕገ መንግስቲ ኢትዮጵያ ብዝተቐመጠ ተመዛበልቲ ምዕራብ ትግራይ ውሕስ ብዝኾነ መንገዲ ናብ መረበቶም ክምለሱ ብላዕለዎት ኣካላት መንግስቲ ፌደራል እታ ኩነታት ከይህሉ ዝገብር ኩነታት እናተፈጠረ መፂኡ። ከም ክልል ሓደ ዓብዪ እቅድ ተታሒዙ ዘሎ እቲ ናይ ጥምር ኮሚቴ ስራሕቲ ምጥንኻር እዩ። ስለዚ ከም ክልል ብዓብይኡ ኣብ ጠቕላላ ህዝብና ተስፋ ምቑራፅን ኣብ ጠቕላላ ስግኣትን ዝእተወ ኣብዚ ናይ ፀጥታዊ ሽግራት ዝምልከት እዩ። እቶም ናይ ፀጥታዊ ሽግራት ብኸመይ መልክዕ ይግለፁ? ብዝተፈላለየ መንገዲ ኣብ ትግራይ ይኹን ኣብቲ ዞባ ዝነበረ ሽግር እዩ። ስለዚ ኣብቲ ግዜ እሱ ዝተፈጠሩ ዝተፈራረሱ ፀጥታዊ ስራሕቲ፣ ዝተቐናጀወ ናይ ፀጥታ ስራሕቲ፣ ክብድ ዝበለ ናይ ህልውና ህወሓት ኣብ ክብድ ዝበለ ናይ ህልውና ሓደጋ እዩ ኣትዩ። ክብድ ዝበለ ጸገም እዩ ገጢሙና። እቲ ጸገም ብሓንሳብ ዱብ ኢሉ ዝመጸ ነገር ኣይኮነን። በብእዋኑ ንዝረኣዩ ጸገማት እንዳተቓለስና እናቃለልናዮ እናኣለናዮ ስለ ዘይመጻና ተዋህሊሎም ተዋህሊሎም ተኣጂሉ ነቲ ውድብ ኣብ ኣፍ ደገ ምፍራስ ዳርጋ ክበጽሕ ዝተገደደሉ ኩነታት እዩ በጺሑ። እዚ ሙሉእ ንሙሉእ ናይቲ መሪሕነት ጸገም እዩ። ውድብ ህወሓት ኣብ ዝተፈላለዩ እዋናት ኣብ ታሪኹ በብምዕራፉ ዝተፈላለዩ ጸገማት የጓንፍዎ እዮም። ምግሃድ ክንዲ ህወሓት ኣብ ትኽክለኛ መስመር ኣብዚ ሕዚ ሰዓት ማለት እዩ፣ ኣብ ትኽክለኛ መስመር ዘሎ ፖለቲካዊ ውድብ የለ ሕዚ። ሃመይ ገይሩ ሃገር ከኽእድ ይኽእል ማለት ማኒፌስቶ ዘይቀየረ ሲ ሕዚ ንኣብነት ኣብ ብሬ ምስታ ናይ ኣወል ስዒድ እኳ ብደንቢ ኣይገለጽካያን እታ ኣወል ስዒድ ሲ ይብለካ ኣለኹ ናይ ኤርትራ ወኪል እዩ። ኤርትራ ሲ ኣባል ማነው ኣካል ውዕሊ ፕሪቶርያ ኣይኮነትን። ኣካል ውዕሊ ፕሪቶርያ ስለ ዘይኮነት ኣብ ኦሮሚያ ድሮን ተኮሰት፣ ኣብ ትግራይ ድሮን ተኮሰት፣ ኣብ ቤንሻንጉል ድሮን ተኮሰት፣ ኣብ ኤርትራ ድሮን ተኮሰት፣ ድላይ ዓይነት ስጉምቲ ክወስድ ይኽእል እዩ። ንሕና ግን እዩ ልዕሊ ትግራይ ግን ይጭነቕ ኣሎ። ልዕሊ ተጋሩስ ንትግራይስ ይጭነቕ ኣሎ ማለት እዩ። ኣነ ከዓ ልዕሊ ተጋሩ ትግራይ ኣይኮነን ዝጭነቕ ዘሎ። ኣወል ግን ይብለካ ኣለኹ። ውናት ኮይኖም ግን ንዕኡ ለልቃወሙ ግን ኣለዉ ማለት ኣነ ዝፈልጦም ኣብቲ ማሕበራዊ ሚድያ ሲ ደጊም ኣመራርሓ እዮም። እቶም ውናት ምስኦም ነበሩ ኣመራርሓ እዮም። ኣይክለካ ሲ እወ ክቃወሙ ይኽእሉ እዮም። ዋላ እቲ ናይ ስምረት ኣለዉ እኮ ንበዓል ኣቤል እኮ ይቃወምዎ። ጭቡጥ መርትዖ ከቕርበልኩም እየ ነዚ መልሲ ዝኸውን። ንምንታይ እዮም ፀላእቲ ከምኡ ዝብሉ ዘለዉ ዝብል እውን ክንሪኦ ኢና። ናይ ኣወል መልሲ እንታይ ነይሩ? ኣይ ሆፕ ስምዕዎ። ኣጋጣሚ ኮይኖም ማሕበራዊ ሚድያ ዝሪኦም ኣለዉ እሞ ኣነስ እኳ ይርዳእኒ እዩ እንታይ ይኸይድ ከም ዘሎ። ነገር ግን ነቲ ህዝቢ ሓደ ሓደ ግዜ ዘደናግሩ ከይኾኑ እንታይ እዮም እቶም ዝበሃሉ ዘለዉ ትዕዘቦም ትህሉ። ስለ ትግራይ ዝዝረብ ስለ ግለሰብ ፀገም የለን። ስለ ትግራይ ተዘረበ ግን ኣሎ እሞ ርኢኻዮ ዶ ትኾን እንታይ ማለት እዩ? እወ እንታይ ይመስለካ ሃይለ፣ ኣብዚኣ ቁሩብ ዕትብ ኢልኩም ክትሰርሑ ደኣ። ወዲ ቢተው እውን ጽብቕቲ ጽሕፍቲ ጽሒፉ ነይሩ። ኣንቢበያ ኣለኹ እታ መልሲ ንሳ እያ፣ ግን ዝያዳ ንጽርቲ ክትከውን እንታይ ይመስለካ? ሓደ ዝኾነ ውልቀ ሰብ ዝትንክፎ ኣይኮነን ናይ ጽምዶ ጉዳይ። ዋላ ኣነ እየ ዝብለካ ዘለኹ። ዋላ ኣነ ኣብ ደስ ዝበለኒ ኣብ ገለ ትስእ ኢለ ድላየይ ድገብሮ ወይ ድብሎን ኣይኮነን። እንተበልኩ ድማ ንጽምዶን ነቲ ናይ ህዝብታት ከይድን ዝትንክፍ ኣይኮነን። ኣነ ኮሬ፣ ኣነ ተሓጒሰ ደሰጉሞ፣ ኣነ ኮሬ ዝዕንቅፎ ኣይኮነን። ዋላ ኣነ ኣወል ስዒድ እየ ዝብለካ ኣለኹ፣ ኣብ ኣስመራ ስለ ዘለኹ እየ ዝዛረበካ ዘለኹ። ስለዚ እንታይ ይመስለካ ሃይለ፣ ጽምዶ ናይ ህዝቢ፣ ዋንኡ ህዝቢ እዩ። ሕራይ ክንዛረብ ከለና ጌጋታት ናተይ ኣነ ክጋገ ክእል እየ፣ ናይ ኣፍ ወለምታ ክህሉ ክእል እዩ፣ ሓደ መፂኡ ክጋገ ክእል እዩ። ኣልዕል ኣቢሎም እዞም ኣብ ማሕበራዊ መራኸቢ ዘለዉ ሰባት ምስ ጽምዶ ከተኣሳስርዎ ምፍታን ግን ጽቡቕ ኣይኮነን በሉልና ኢኹም። ንኹሉ ብዛዕባ ህዝቢ ትግራይ ኣልዒሉ ኣማኑኤል ሓደ ካብዞም ኣባላት ናትና ተዛሪቡ ንዝተባህለ እውን እቕሬታ ሓቲቱሉ እዩ ብወግዒ። ኣነ እውን ባዕለይ እቕሬታ ዝሓቶ እንተልዩ ወይ ኣወል ኣብ ከምዚ እቕሬታ ክትሓትት ኣለካ ተተባሂሉ እቕሬታ ኣየፍርሓናን እዩ። ምክንያቱ ናይ ህዝቢ ስራሕ፣ ናይ ህዝቢ ጉዕዞ፣ ናይ ህዝቢ ጽባቐ ከይነሰናኽል ምእንቲ ንሕና ዋላ ከይተጋገና እቕሬታ ክንብል ድልዋት ኢና። ስለዚ ብወገን ኤርትራ ብዝኾነ ይኹን ይምልከቶ እዩ ኢልኩም ዝሓሰብኩሞ ዝተገብረ ጌጋ እንተሎ ቅሬታ ብወገን ትግራይ እውን እንድሕር ሮማ ኣብ ልዕሊ ህዝቢ ትግራይ ተኣሊሙ ዘሎ ሽርሒ ይቕጽል ምህላዉ ዘረጋግጽ እዩ። ስለዚ ነቲ ትሕዝቶ ከነቕርቦ ኢና። ሎሚ ቅነ ኣብይ ኣሕመድ ኣማኻሪ ሃገራዊ ድሕነት ንዝበሃል ኣባዱላ ገመዳ፣ ግርማ ብሩ፣ ሽመልስ ኣብዲሳ፣ ፊልድ ማርሻል ብርሃኑ ጁላ፣ ኩማ ደመቅሳን መላቱ ተሾመን ዝርከብዎም ሕመረት ጉጅለ ናይ ኦሮሞ ጸዊዑ ድሕሪ ምዝርራቡ፣ ሽርሕታት ኣብይ ኣሕመድን ጉጅለ ኦሮሙማን ኣብ ልዕሊ ትግራይ ይቕጽል ከም ዘሎ ዘረድእ ምስጢራዊ ሓበሬታ ኣሎ። እቲ ኣኼባ ኣብ ትግራይ ዘሎ ቅልውላው ዘየሐጎሶም ዓበይቲ ዓዲ ናይ ኦሮሞ፣ እዞም ኣባገዳታት ገለ ዝበሃሉ፣ ብዘቕረብዎ ምሕጽንታ ዝተበገሰ እኳ እንተኾነ፣ ውጽኢት ናይቲ ኣኼባ ግን ብኣንጻሩ ሽርሕታት ኣብይ ኣሕመድን ጉጅለ ኦሮሙማን ኣብ ልዕሊ ትግራይ ይቕጽል ምህላዉ፣ ውዲት ገና ይቕጽል ከም ዘሎ ዘርኢ እዩ ኮይኑ ተረኺቡ። ቅድሚ ሕጂ ኣባገዳታት ኦሮሞ ናብቲ ቀዳማይ ሚኒስትር ናብ ኣብይ ኣሕመድ ማለት እዩ እናቐረቡ፣ ንምንታይ ኢኻ ንተጋሩ መሬቶም ዘይትመልሰሎም? እዞም ህዝቢ እኮ ኣብ ዓለም ዘይክፈል ዋጋ መስዋእቲ ከፊሎም፣ ኣብ ታሪኽ ኦሮሞ ርኢናዮ ዘይንፈልጥ ስርዓተ መንግስቲ ክንጭብጥ፣ ባዕልና ንባዕልና ክንመሓደር፣ ሃፍትና ክንጥቀም፣ መንእሰያትና ካብ ሃፍትና ክረብሑ፣ ቅንዕ ኢልና ክንከይድን ብመንነትና ክንኮርዕን ገይሮምና እዮም። ሕጂ እቲ መንግስትስ የረክቡና እምበር ካብኡ ሓሊፎም እንታይ ዘይገበሩ እዩ ተደልዩ? ልኡላዊ መሬቶም ተመንጢሎም ፈቐዶ ዝተቐደደ ቴንዳታት ኣደዳ ሕማምን መከራን ትገብርዎም ኣለኹም። እቲ ትኸድዎ ዘለኹም ኣካይዳ ዋቃ ብናቶም ቋንቋ ማለት እዩ፣ ፋይሳ ኣዱኛ ዘኽፍል እዩ፣ ከምቲ ዕዳ ክገድፈልና እዩ ማለት ሓጢኣት ክኾነና እዩ ዓይነት። ስለዚ ኣካይዳኹም ኣዐርዩ ዝብሉ ካልኦት ሓሳባትን ኣቕሪቦም ዘትዮም ነይሮም እዮም ኣቐዲሞም ማለት እዩ። ሕጂ ኣብዚ ቀረባ እዋን እውን ብተመሳሳሊ ተመሳሰልቲ ሕቶታት ሒዞም ናብ ኣብይ ኣሕመድ ናብ ቀዳማይ ሚኒስተር ቀሪቦም ሓቲቶሞ። ሕጂ ንሱ ከዓ በሉ ምስ ነባራት ኣመራርሓ ናይዚ ናትና ማለት ናታቶም ማለት ናይ ኦሮሞ ተዛቲና መልሲ ክንነግረኩም ኢና ኢሉ። ግዜ ኣብ ቻይና ክንምሃር ከለና ኩሉ ግዜ ዘይርስዖ ነገር ኣሎ። ወተሃደራዊ ስትራቴጂ ከምዚ እዩ ከምዚ ይበሃል እሞ ኩሉ ግዜ ንጸላኢኻ ክትስዕሮ ምእንትስ 3 ን1 ክትገጥሞ ኣሎካ ዝብል እዩ እቲ ሕጊ ናታቶም ምምሃር ማለት እዩ። ምናልባት ምስ ናይ ጃፓን ተመክሮኦም ምስ ብዝሒ ናይ ህዝቦም ኣነጻጺሮም ይኹን ኣነ ክመሃር ከለኹ ግን እንታይ መጸኒ ነይሩ፣ 1 ን3 ክኸውን ኣለዎ እቲ ሕጊ እምበር 3 ን1 ክኸውን የብሉን። ስለዚ ኣብ ክንዲ 3 ን1 ትገጥም፣ 1 ን3 ክትገጥም ድሕር ኮይንካ ብሰለስተ ወይ ኣርባዕተ ክትራባሕ ኣለካ ማለት እዩ። ህዝቢ ኤርትራ ከዓ ከምኡ ገይሩ ተራቢሑ። ኣብ ሓደ እዋን ከመይ ንእሽቶ ህዝቢ